ሰላም ዝኸበርኩም ተኸታተልቲ ቀንዴል፣ 10,000 ሳብስክራይበርስ ብምብጻሕና ካብ ልቢ ከመስግነኩም ይደሊ። ክሳብ ሕጂ ደርቆስቆስ እናበልና ተበጊስና ንሕድሕድና ብምትእርራም ጽቡቕ ዝኾነ ኣንፈት ሒዝና ንርከብ። ብፍላይ ከኣ ኣብቲ ደገፍቲ ኣብ ግዜኡ ክረኽብዎ ዝግባእ ምዕባለታት ምስግጋር ተጻወትቲ ብድሩት ዓቐን እንታይ ይበሃል ኣሎ ክበሃል ተፈቲኑን ይቕጽል ኣሎን። እዚ ኸኣ ብዘይናትኩም ተሳትፎ ኣብ ህዋ ከም ምጽሓፍ እዩ። ስለዚ ንቐጻሊ እውን ኣብዛ ቻነል ከም ናትኩም ትሳተፉሉ ኣገባባት ክፍጠር ከም ኣፈናዊ ዝተታሕዘ መደባት ኣሎ። ገለ ኣብነት ካብኡ፣ ግዱሳት ተኸታተልቲ ብዝኾነ ናይ መደወሊ ኣገባብ ደዊሎም ሓሳቦም ዝህብሉ፣ ካብ ክልተ ኣንጻር ክለባት ኣብ ሓደ ኣርእስቲ ዝካትዕሉ፣ ሓያላት ተንተንቲ እንተተረኺቦም ከም ዘለዎም ፍሉጥ እዩ፣ ብመልክዕ ሕቶን መልስን ንዘሎ ዛዕባ ዝትንትንሉ፣ ዝበለጸ ትንታነ ብመልክዕ ጽሑፍ ዝወዳደረሉ፣ ግጥማት ኩዕሶ እግሪ ኣብ ዝካየደሉ ብቐጥታ ደወልቲ ኣብቲ ዝካየድ ዘሎ ጸወታ ሓሳቦም ዝህብሉ፣ ታሪኽ ህይወት ተጻወትትን ክለባትን ብሰፊሕን በብኽፋልን ዝቐርበሉ፣ ካልእ ዓይነት ስፖርት ሸፈነ ዝረኽበሉ፣ ንናይ ኤርትራውያን ዝምልከት ንጥፈታት ስፖርት ሓበሬታታት ክርከበሉ ዝኽእል ምንጭታት እንተተረኺቡ ክሽፈን ክፍተን እዩ። ናይ ነገር ስፖርት በብንድግፈን ጋንታታት ክንጽሎ ስለ ንኽእል፣ ኣነ ዘይሻራዊ ኣገባብ ከም ዝኽተል እናፍለጥኩ፣ ተኸታተልቲ ኸኣ ድሕሪ ሕጂ ንዝቐርብ ኣርእስቲ ኮነ ተጻዋታይ ወይ ጋንታ ብድምጺ ምርጫ ጌርና ብተርታ ሰሪዕና ከነቕርቦ ንኽእል ኢና። ስለዚ ነዚ ቻነል እዚ ሼር ኣብ ምግባር ኣይትሕመቑ። ናብ ትፈልጥዎ ስፖርት ዝፈቱ ሰብ ኣብጽሕዎ። መኣረምታ ኮነ ነቐፌታ ከም ኩሉ ግዜ ኣብ ኮመንት ሰክሽን ሓንጎፋይ ኢለ ክቕበሎ እየ። ስለዚ ደጊመ ናብ 10,000 ብምብጻሕና የቐንየለይ እናበልኩ ንኺድ ናብ 20,000። ቀጺሉ ንሎሚ ዝተዳለወ ዜና ስፖርት ክቐርብ እዩ። ሰናይ ምክትታል። ኣብዚ ግዜ እዚ ተንተንቲ ስፖርት ትንቢታት ጎብለል ፕሪምየር ሊግ 2017-2018 ዘካይድሉ ዘሎ ግዜ ኮይኑ፣ ንሎሚ ኸኣ ገለ ካብኡ ክቐርብ እዩ። ዓሚ ማንቸስተር ዩናይትድ ንፕሪምየር ሊግ ክትዕወተሉ እያ ኢሉ ዝገመተ ሮቢ ሳቬጅ ኣብ ዴይሊ ሚረር ኣብ ዝበሎ፣ ዋላ እኳ ኣብ ወረቐት ክትሪኦም ከለኻ ማንቸስተር ሲቲ ዝበለጹ ተጻወትቲ ዘለዋ እንተመሰሉ፣ ሕጂ እውን ካብ ማንቸስተር ዩናይትድ ክትሓልፍ እያ ኣይብልን እየ ኢሉ። ብምቕጻል ከኣ ናይ ሎሚ ዓመት ካብ ላዕለዎት ኣርባዕተ ክተርፋ ዝግምተን ኣርሰናልን ቶተንሃምን እየን ብምባል ይውስኽ። ሳቬጅ ኣብ ግምቱ ንቼልሲን ሊቨርፑልን ኣብ ሳልሳይን ራብዓይን ብተኸታታሊ ኣቐሚጥወን ይርከብ። ሓሙሽተ ምኽንያታት ስለምንታይ ኣርሰናል ናይ ሎም ዓመት ፕሪምየር ሊግ ከም ትዕወተሉ ኣብ ትሕቲ ዝብል ኣርእስቲ ኣብ ብሊቸር ስፖርት ዝወጸ ጸብጻብ ከም ዘነጽሮ፣ ቀዳማይ ምኽንያት ኣማስይኡ ቀጻሊ ከመዝግብ ትዕድልቲ ዘለዎ ኣጥቃዓይ ብምርካቦም እዩ። ብክለብ ክብረ ወሰን ሴሩ ዝተገዝአ ኣሌክሳንደር ላካዜት ክሳብ ሕጂ ብሩህ ኮይኑ ከም ዘሎ፣ ካብ ዳኒ ወልባክ ንላዕሊ ኣድማዒ ኣመዝጋቢ ሸቶ ምዃኑን ቅልጡፍ ጽቡቕ ምንቅስቓስ ምውሃድን ኣብ ውሽጢ ሓጺር ግዜ ምርኣዩ ንኣርሰናል ዓቢ ተስፋ ኮይንዋ ይርከብ። ዓሚ ንክለቡ 37 ጎላት ኣብ 45 ጸወታታት ከም ዘመዝገበ ዝዝከር ላካዜት፣ ኣብዚ ክረምታዊ ምድላዋት ክልተ ጎላት ብሽሙ ኣቑጺሩ ከም ዘሎን፣ ልዕሊ ኩሉ ከኣ ከም ነባር ተጻዋታይ ኣብ መስመር ምጥቃዕ ኣርሰናል ምስማሩን ካብቲ ንደገፍቲ ኣርሰናል ተስፋ ዝገብረሎም ነገር እዩ። ብኻልኣይ ምኽንያት ዝተጠቕሰ ከኣ ሓድሽ ፎርማስዮን እዩ። ዝሓለፈ 10 ዓመታት ኣርሰናል ብ4-3-3 ከም ዝተጻወቱ ዝፍለጥ ኮይኑ፣ ኣብ ከባቢ መወዳእታ ናይ ዓሚ ዓመተ ስፖርት ናብ ሰለስተ ኣብ ድሕሪት ዝቕይርዎ ግና ኣርሰናል ካብ ናይ መወዳእታ 10 ጸወትኦም ትሽዓተ ግዜ ክስዕሩ ብምኽኣሎም፣ እዚ ኣገባብ ኣሰላልፋ መቺእዎም ከም ዘሎ ይፍለጥ። ሳልሳይ ምኽንያት ከኣ ኣብ ቻምፒየንስ ሊግ ዘይምህላዎም እዩ። ኣንጻር ዓበይቲ ክለባት ኤውሮጳ ምጽዋት ዝለመዱ ኣርሰናል ናብ ኤውሮጳ ሊግ ምውራዶም ሕጉሳት ኣይኮኑን ጥራይ ዘይኮነስ፣ ነቲ ጸወታ ትሑት ተገዳስነት ሂቦም ኣተኩሮኦም ኣብ ፕሪምየር ሊግ ክገብሩ ስለ ዝኽእሉ ናይ ምዕዋት ተኽእሎም ክብ ኣቢልዎ ይርከብ። ራብዓይ ከኣ ምምሕያሽ ግራናይት ዣካ። ምስ ፕሪምየር ሊግ ክለማመድ ግዜ ዝወሰደሉ ጃካ ዓሚ ክብለጠቕ ብቕዓት ከም ዘርኣየ ዝዝከር ኮይኑ፣ ኣብ ከባቢ መወዳእታ ናይ ዝሓለፈ ዓመት ስፖርት ግና ቦትኡ ብግቡእ ከውሕስ ተራእዩ። ኣብ ዋንጫ ኮሚኒቲ ሺልድ ኣንጻር ቸልሲ እውን ማን ኦፍ ዘ ማች ከም ዘበለ ይዝከር። ሓምሻይን ናይ መወዳእታን ምኽንያት ከኣ ንከዋኽብቲ ተጻወቶም ኣሌክስ ሳንቸዝን ሙዚት ኦዚልን ብምዕቃቦም እዩ። 13 ጋዜጠኛታት ሚረር ስፖርት ኣብ ዝገበሮ ግምታት ከኣ ትሽዓተ ማንቸስተር ሲቲ ክትዕወተሉ እያ ክብሉ ከለዉ፣ ክልተ ማንቸስተር ዩናይትድ ኢሎም፣ ሓደ ቶተንሃም ክብል ከሎ፣ ሓደ ከኣ ቸልሲ ክትዕወተሉ እያ ኢሉ ገሚቱ ይርከብ። ናይ ኩሎም ትንቢታት ኣብ ግምት ብምእታው ከኣ ቀዳመይቲ ክትወጽእ ተመሪጻ ዘላ ማንቸስተር ሲቲ ክትከውን ከላ፣ ማንቸስተር ዩናይትድ፣ ቸልሲ፣ ሊቨርፑል ከኣ ካብ ካልኣይ ክሳብ ራብዓይ ዘሎ ቦታ ሒዘንኦ ይርከባ። ኣብ ዩሮስፖርት.ኮም ብብዝሒ ህዝቢ ኣብ ዝተገብረ ምርጫ፣ ማንቸስተር ዩናይትድ፣ ማንቸስተር ሲቲ፣ ሊቨርፑል፣ ኣርሰናል ካብ ቀዳመይቲ ክሳብ ራብዓይቲ ብብዝሒ ድምጺ ወጺአን ይርከባ። ናይ ቀደም ተጻዋታይ ኣርሰናል ፖል መሪሰን ኣብዚ ግዜ እዚ ከም ተንታኒ ኩዕሶ እግሪ ኮይኑ ኣብ ስካይ ስፖርት ዝሰርሕ ዘሎ ኮይኑ፣ ንማንቸስተር ሲቲ ኣብ ናይ ቀዳማይ ቦታ ኮፍ ከብላ ከሎ፣ ሎሚ ዓመት ተዘይወሲዶማ እቲ ጸገም ናይ ጓርዲዮላ ምዃኑ ክፍለጥ ኢሉ። ንቐንዲ ኣጥቃዒኦም ዲያጎ ኮስታ ኣብ ምፍናው ዝርከቡ ቸልሲ፣ ንማቲች እውን ናብ ማንቸስተር ዩናይትድ ምሻጦም ጽውጽዋይ ምዃኑ ብምሕባር ከኣ ካልኣይ ክወጹ ገሚቱ ይርከብ። ዝተረፈ ኣርባዕተ ቦታታት ከኣ ብቅደም ተኸተል ብቶተንሃም፣ ማንቸስተር ዩናይትድ፣ ሊቨርፑል፣ ኣርሰናል ደምዲምዎ። እዚ ግምታት ናይ ውልቀ ሰባት ኮይኑ ብደረጃ ሃገር ብቤቲንግ ካምፓኒስ ወይ ከዓ ናይ ስኮሜሳ ካምፓኒታት ከዓ ማንቸስተር ሲቲ ኣብ ቅድሚት ክስራዕ ከላ ቼልሲ፣ ማንቸስተር ዩናይትድ፣ ቶተንሃም፣ ኣርሰናል፣ ሊቨርፑል ከዓ ክሳብ ሻድሻይ ተሰሪዐን ይርከባ። እምበኣር ተኸታተልቲ ቀንዴል እዚ ሓፈሻዊ ስእሊ ክህብ ዝቐረበ ኮይኑ ንስኹም ከ መን ክትዕወት እያ ትብሉ? ኣብ ኮመንት ሰክሽን ሓሳብኩም ክትገልጹ ከዓ ትዕደሙ። ኣብ ዜና ምትስግጋር ተጻወትቲ ባርሴሎና ንፊሊፕ ኮቲኖ ናይ ሊቨርፑል ቅድሚ ሰንበት ምስ ሪያል ማድሪድ ዘለዎም ጸወታ ንምፍራም ተዓጢቖም ከም ዘለዉ ማርካ ጸብጺባ። ንኔይማር ብምኽሳሩ ኣብ ትሕቲ ዓቢ ጸቕጢ ዝርከብ ፕሬዚደንት ባርሴሎና ጆሴፍ ማርያ በርተሙ ምፍራም ኮቲኖ ክውን ንምግባር ልኡኻት ናብ ዓዲ እንግሊዝ ከም ዝሰደደ እታ ጋዜጣ ብተወሳኺ ሓቢራ። እቲ ዕላማ ከዓ ኮቲኖ ኣብ ዋንጫ ሱፐር ካፕ ኣብ መንጎ ባርሴሎናን ሪያል ማድሪድን ከርክብ እዩ። ስካይ ስፖርት ብወገና ወላ እኳ ባርሴሎና ንኮቲኖ ክፈርሙ ኣበርቲዖም ዝሰርሑ ከም ዘለዉ እንተኣረጋገጸት፣ እቶም ልኡኻት ዝተባህሉ ግና ንዓዲ እንግሊዝ ዘይኮኑ ናብ ጀርመን ንዑስማን ደምበለ ናይ ቦሩስያ ዶርትመንድ ከፈርሙ እዮም ከይዶም ክትብል ጸብጺባ። ስካይ ስፖርት ብተወሳኺ ባርሴሎና ንኮቲኖ 109 ሚልዮን ፓውንድ ክትከፍለሉ ድሌቱ ምህላዋ ኣፍሊጣ። ቸልሲ ንተጻዋታይ ኣርሰናል ኣሌክስ ኦክስሌድ ቻምበርሊን ንምግዛእ 25 ሚልዮን ፓውንድ ቢድ ከም ዝገበረት ዘ ዴይሊ ሜይል ጸብጺባ። ኣርሰናል ከኣ ነቲ ገንዘብ ብቐጥታ ነጺጎሞ ክትብል ብተወሳኺ ዘ ዴይሊ ሜይል ትገልጽ። ኦክስሌድ ቻምበርሊን ሓደ ዓመት ኮንትራት ክውድእ ተሪፍዎ ከም ዘሎ ዝፍለጥ ኮይኑ ካብ ኣርሰናል ክወጽእ ከም ዝደሊ ዝፍለጥ። ኣንቶኒዮ ኮንተ ገና ክሳብ ኣርባዕተ ዝበጽሑ ተጻወትቲ ክውስኽ ድሌት ከም ዘለዎ ገለ ጸብጻባት ስፖርት ይሕብራ። ዝኸበርኩም ተኸታተልቲ ቀንዴል፣ ንሎሚ ዝተዳለወ ዜናታት ምስጋር ተጻወትትን ሓፈሻዊ ዜና ስፖርትን ነዚ ይመስል ነይሩ። ሰላም ንኹልና።